በል ጉዳይና ክንጅምር ኢና ሕጂ። ጥፋኣልና በጃኻ። ዋንጫ ዓለም ከመይ ጌርና ከጥፋዳ ክንርኢ ባ? በጃኻ ጥፋኣለይ፣ በጃኻ ጥፋኣለይ። ስራሕና ክንገብር ባ በጃኻ። ክንደይ ሻዕ ዲኻ ክትሪኦ? ሰሙን ሙሉእ ትደግሞ? ስራሕ እኮ እዩ ንባዕሉ ስፖርት ምርኣይ። ሪኢኻዮ ወዲእኻ እንዲኻ። ጽማቕ ዝበሃል ነገራት ኣሎ። እንታይ ከመይ ነይሩ እቲ ጉድለት፣ ዝሓለፈን ዝተረፈን ከመይ ነይሩ ክትፈልጦ ኣለካ። ፈሊጥካ ኢኻ ኩሉ ትደጋግሞ። እዚ ወልፊ እዩ። ኣጥፋኣለይ ጥራሕ ሕጂ። ኣጥፋኣለይ እሞኒ፣ ኣጥፋኣለይ ብዛዕባ እዚ። ካልእ ዘረባ የብለይ። ኣጥፋኣልና ናብ ስራሕና ክንኣቱ። ኣጥፋኣልና። ዋ። ሕራይ በሊ። ኮይኑ በቃ ዘረባና ክስታይ ኮይኑ በቃ። እንቋዕ ኣጥፋእካያ። ኣነ እቲ ንጽሓፎ ተባሃልናዮ ናይ 2023 መደባትና ኩሉ ክጽሕፍ ኣብ ላዕሊ እየ ጸኒሐ መደቀሲ። ኣነ ንሱ ትጽሕፍ ኣለኻ ኢለ እኳ ተመጻኹስ ቲቪ ትርኢ። ኣእምሮ ጽሒፈ ኣለኹ። እንታይ እስኺ ሕጂ ጽሕፍ ኣላ? ጽሒፈ ኣለኹ፣ ወላ ሓደ ጸገም የለን። እሞ ስለ ተባሃልና፣ እስኺ ጸሓፊ፣ ኣነ ኸኣ ክጽሕፍ ስለ ዝበልካንሲ፣ ኣነ ትጽሕፍ ኣለኻ ጥራሕ እንዳበልኩ እኮ እየ መጺአ። ክልተ ነገር እኮ ይጸሓፍ፣ ሓደ ብኣእምሮ ይጸሓፍ፣ ሓደ ካብ ወረቐት ይጸሓፍ። በቃ ጽቡቕ ጽሒፍካዮ ኣለኻ? ወጽሒፈ ኣለኹ እምረ። ኣነ ወረቐት ስለ ዘይረኣኹ እኮ እየ ገሪሙኒ። ኣበይ ኣሎ እቲ ወረቐትካ? ደሓን ወረቐት ኣብ ኣእምሮ ጽሒፈ እኮ ኣለኹ ብለኪ ኣለኹ ለማለም፣ እንታይ ክነት ዘረባ ትቋዓዓት እዮም። እዋ፣ ኣነ ክንዳሎ ኢለ ደሓን በል ሕራይ። ተዳሊኻ ኣለኻ? እወ፣ ተዳልየ ኣለኹ። እሺ፣ ንገረና በል ናይዛ ዓመት እዚኣ እንታይ ሽምካ ጽቡቕ። ኣነ ተዳልየ ኣለኹ። ኣብዚ ናይ 2022 ናብ 2023 መእተዊ መደብ ስፖርቲ ሓንሳብ ንሓዋርን ይፋነወ ኣለኹ። ካልኣይቲ ሕርቃን ዝበሃል ካብዛ ገዛ ቁጥዕ ቁጥዕ፣ ኣብ ደቀይ ምቁጣዕ፣ ኣብ ገለ ምቁጣዕ፣ ኣብ ንብረት ምስባር ገለ መለ፣ እዚኣ ኸዓ ክሃድእ መደብ ገይረ ኣለኹ ማለት እዩ። ስፖርት ጠቕላላ ክትገድፎ ኢኻ? ተፋነያ፣ ተፋነያ። ባይ፣ ባይ። በቃ ወዲኤ ኣለኹ። ስፖርት ገዲፈ ኣለኹ። ኦ፣ ደይሰኔን ኣብዛ ገዛ ደባእሳና ደጨቃጭቃና እንዳእሳ እኮ እያ። እዛ ስፖርትን እዛ ምሕራቕን እኮ እያ። ካልእ እንታይ ኣለና? በቃ እዛ ሕጂ እዛ ስፖርቲ ናይ መወዳእታ እንታይ እያ? ናይ መጨረሻ በቃ ይፋነዋ ኣለኹ። ዋ። መዛ ብሓቂ በክላ ወላ ማለት በቃ ይፋነዋ ኣለኹ። በቃ ናይ መጨረሻ ናይ መወዳእታ። እወ፣ ይኹነልና ናይ መወዳእታ። በቃ ሕጂ እቲ 4 ሰዓት ኣብ ስፖርት ኣብ ምርኣይ ዘሕልፎ ነርኩም ኣብ ስድራይ በቃ ክሕልፎ እየ። እዚ ዓመት እዚ ነቂሐ በቃ ሓድሽ ምዕራፍ፣ ሓድሽ መንገዲ፣ ሓድሽ ኣርእስቲ፣ ሓድሽ ህይወት ናብ ከም ሽምኪ ናብ ለምለም ክንኣቲ ኢና። በቃ ኢለ። ላላ፣ በቃ። ዋ፣ እዚኣ ተኺደልና ካብ ኩላ እዚኣ ለምለም ክኾነልና። ኣሜን። ገዛና ለምለም፣ በዓልቲ ቤተይ ለምለም፣ ስራሕና ለምለም፣ ህይወትና ለምለም፣ ኩሉ ምልምላም ክኾነልና። ኣሜን። ምልምላም ክኾነልና። ኣሜን። ይኹነልና። ናትኪ መደብ ከ እንታይ ኣሎ? እስኪ ንገርና በለና። ዋ፣ ናተይ ደኣ በቃ ጽሒፈየን መጺአ ኣለኹ ኩለን ተን ደድልያኒ። ኣነ 2023 ካብ ጽባሕ ጀሚረ መዲበዮ ዘለኹ ኣመጋግባና። ኣመጋግባና እዚ ዘይቲ ብዚሕካ፣ ጠስሚ ጌርካ፣ እዚ ገለ ገለ ገለ። በቃ ደጊም ኩሉ ምትዕርራይ ከድልየና እዩ። ኩሉ ከተዓራርየ ካብዛ ሎማዓንቲ። በቃ ሎማዓንቲ ሓድሽ ዓመት ብሓድሽ ኣመጋግባ ኢና ክንጅምር። ዋላ እቲ ዘይክእሎ ሎሚ ዕድመ ንዩቱብ፣ ዩቱብ ርእይ ኣቢለ ካብኣ ኣውፅእ ኣቢለ ስርሕ መዲበ እየ፣ ጽሒፈ ኣለኹ። ዋ። እሳ ከዓ ቺክን እንዲኻ ትፈቱ? እተን ቺክን ብብዙሕ ዓይነት ኣሰራርሓ ተማሂረያ ኣለኹ። በቃ። ጽቡቕ። ኩላ ርእየያ ኣለኹ። ሰላጣ፣ ቺክን እንዳገበርና በተን ዘለዋ ጽቡቕ ኣመጋግባ እንዳመረጽኩ ኣመጋግባና ክንቅይር ሓንቲ። በቃ ኣመጋግባና ኢለ ጽሒፈልካ ኣለኹ። ጽቡቕቲ እያ፣ ሓደ። ካልኣይቲ ከዓኒ ኤክሰርሳይዝ ክንገብር ኣለና በቃ። እዚኣ ፈትየ ኣለኹ። እዚኣ ካልኣይቲ እዚኣ ኣምጺኻ ደላ እዚኣ ናይ ስፖርት ናይ ኤክሰርሳይዝ ምግባር። ዋ፣ ለማለመይ ክትምርዓው፣ ክንምርዓው ከለና እኮ ከምዚ ነርክን ሸጥ መዓንጣ ቁጽሪ 8 እኮ ነርካ። ሕጂ እኮ በቃ ነዞም ሓራምዝ ናይ ጋሽ ባርካ እኮ ክመስል። ዋ፣ ደሓን ንሱሲ ነናህና ንርአ። ዋ፣ ተኾይነ ደይ ቁሩብ እየ ወሲኸ። ኖ፣ ከምዚ ኮንኩ ነርኪ፣ ቁጽሪ 8 ነርኪ። ምዝላል ዝበሃል ኣሎ እኮ ምግቢ ሲ፣ ገሊኡ ገሊኡ እኳ በብሰራሕካ ትበልዕ ተኾንካ እንታይ ንገብር? ኣይ ክቃጸል ኣይክእልን እዩ። ሕጂ እንታይ ይበልዕ ኮይነ ወሪድኒ? ደይበልዕ? እሞ ካበይ ደኣ መጺኡ? ካብ ሰማይ ደኣ መጺኡ እዚ ኩሉ ግጭ? ዋ፣ ደሓን ነናህና ንግበር። ብልዕስ ምሳኻ እዩ ደሎ። ነፍስኻ ኣብ ነፍስኻ ደሎ ደይ ትርኢ። እዚ ደኣ ቀደም ባጀት ዝኸፈል ኩሉ ዝሰላዕ ኩሉ ይምርሕ ሕጂ ነነፍስና ንርአ። ነነፍስና ንርአ። ናይ ኣነ ደሓን እየ። ጽቡቕ ኣለኹ። ጽቡቕ ኣለኹ። ኖ፣ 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 ጽቡቕ ኣለኽን። በቃ እዛ ናይ ስፖርት ትኽክል እያ ኣምጺእኻ ደለኺ። ክትቕንሲ ኢኺ ዘለኪ። በቃ ኣነ ከማይ ደሊ ኣለኹ። ስፔሻል። ሳኸ። ኣነ ደሓን ደሓን እየ ኣለኹ። ዋ። ኣነ ደኣ ትሪኦ ዘለኹ። ኣነ ራእየኒ እስኪ። ራእየኒ እስኪ ሸጥ መዓንጣ። ኣይትስሓባ ከብድኻ፣ ኣይትስሓባ። ኖ፣ ከማይ እየ ዘላ፣ ኣይሰሓብኳን፣ ኣይሰሓብኳን። እንታይ ከማይ እየ ዘላ፣ ከማይ እየ ዘላ። ስሒብካያ። ኖ፣ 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 ኖ። ከማይ ነይራ፣ ከማይ ነይራ። ደሓን ነናህና ንርአ፣ ነናህና ኣይንርእን። ሰብ ናናቱ ኣይርእን እዩ። ኣነስ እኳ እንተገጀፍኩ፣ ከብዲ ተገበርኩ፣ ወሊደሉ። ኣርባዕተ ቆልዑት ወውፅኤስ፣ ናይ ግድን እየ ክገጅፍ፣ ናይ ግድን እየ ከምኡ ክኸውን። ድወለዳ እኮ መሊና ኣሎ። በዓል ኣልማዝ፣ በዓል መን ኢልካ? ተበርህ፣ እንታይ ኢልካ? በዓል ቃል ኪዳን። መን ኢልካ? ቃል ኪዳን፣ በዓል ተበርህ ወሊዳና ኣሎና። ተወዳድረኒ ዲኻ ደለኻ? ምውድዳር ኣይኮነ፣ ድወለዳስ ኣለዋ። እቲ ሽግር ኣብ ናትካ ሓሳብ ደኣ እምበር ድወለዳስ መሊእን እየን። እምበኣር ከምኡ ኢልካኒ። ኣነ ተሓልየለይ መሲልን እምበር በቃ ገጅፍኪ ኢኺ፣ በሊዕኺ ኢኺ፣ ገለ ኢኻ ትብለን ደለኻ። ኣይትቆጥዕ እሞ እንታይ ደኣ ቀስ በል። እንታይ ክደግም ደሊኻ? እንታይ ክትብል ደሊኻ ኣብዚ ንላዕሊ? እንታይ ክትውስኽ ደሊኻ? ወል ዘረባ ባዕላ ምፂኸስ እንታይ ደኣ ዋ! ክርቢት ባይ ትኾነ እንታይ ደኣ ክንዲ ዘለ ተሓርቂ። ወይ ሰበብ፣ ወይ ዘረባ። ዋ። እሞ ፕሮግራም ኣለኒ፣ መደብ ኣለኒ ኢልክ ደኣ እንታይ ደኣ ናብዚ ንምኹራይ ድና እዚ ኩሉ ከተዘራረብ ጸኒሕና። መደብ ኣለና ኢልና። ኣነስ ተሓልየለይ መሲልኒ እምበረይ። ይሓልየልክ በዓል እምበር። ክስቶ፣ በዓል ክስቶ ክትብል ንኻልኦት ክትንእድ፣ ንኻልኦት ጽቡቓት ክትብል ንዓይ ገጅፍ ክለኺ፣ ከብድኺ ገጅፉ። ምን እቲ ምውላድ ስለ ዘብጸኽለ እኳ ኣይኮንኩን ኣነ። ደሓነይ፣ በቃ ሰሚዐካ ኣለኹ። ሰሚዐካ ኣለኹ። እቲ ምውላድ ስለ ዘምጸኽለ እኮ ኣብነት ኣምጺኤልካ። ኣብነት ምጥቃም ከዓ ሓጢኣት ኣይኮነን። እዚ ከዓ ትምህርትኻ እዩ። ወለ ድሕሪ ኣይትዘራረብ ተኾይኑ ከ ደኣ እሞ ብምንታይ ደኣ እሞ ነገራት ብምንታይ ክዕረ ከ? ብሱቕ፣ በቃ ሱቕ ንበል። ሱቕ ዝዕረ ተኾይኑ ሱቕ ደኣ ጽቡቕ፣ ሱቕ። ዋ፣ ኣይሓርቕን ኣይሓርቕን ክትብለን ጸኒሕካ። ትሓርቕካ ኣለኻ። ወይ መደብ ደይኮነ ተገይሩ ዘሎ እቲ ከይትሓርቕ። እሞ ፕሮግራም ኣውፂእና ዶ ትብሊ ኣለኺ? ኣነ ኸ ኣብነት ከዓ ኣልዕልክለይ ትርእሲ። ኣነ ኸ መልሲ ኸ መሊሰልኪ። ንምንታይ ከም ናብ ምዕራቕ ድኸይድሲ እንታይ ዓብዪ ኣይኮነን። ትቁጥዖ ግን ኣለኺ። ኣብ ሂውስተንን ከባቢኣን እትነብሩ፣ ስንኹም ድማ ብቡን፣ ብሻሂ ወይ ብመግቢ ብጫን ዝኾነኩም፣ ንስኒ ዘይጎድእ ኬሚካል ድማ ዘይብሉ ዘጻዕዱ መገዲ ኣሎና። ስለዚ ንዑ፣ ኣስናንኩም ጸባ ምስልዎ። እንታይ ደኣ ስን ኢልኪ ፈዚዝኪ ደኣ? ኣብ ገለ ጠፊእኺ ኣለኺ። ፈዚዘ ምሽ? እባ፣ ሓሳብ እንዲ ኣትዩኒ በጃኻ። ብዛዕባ እንታይ? ሓድሽ ዓመት ኣትዩ። 2023። እንኳዕ መጸት። እንኳዕ መጸት ሓድሽ ዓመት። እንኳዕ መጸት ወግን ትማሊ፣ ትማሊ 2022 ኣትዩ ኢልና ሓድሽ ዓመት ገለ ንብል ነርናስ፣ ሕጂ ኸ እንታይ እዋኑ ኸ 23 ኮይኑ? እሞ እንታይ ኣሎ እዚ እንተብል እሞ? የተሓሳስበካ ብጣዕሚ። ሓድሽ ዓመት ክኸውን ከሎ እኮ ካብቲ ዕድሜና ሓደ ዓመት ተወሲዱ ኣሎ ማለት ይጎድለና ኣሎ። ይጎድለና ኣሎ፣ ሕራይ። ጎድለና ኣሎ። ድሓር ከኣ ብኡ መጠን ከኣ ትሓስቦ ከለኻ ሲ፣ ኦኬ፣ እዛ ዓመት እዚኣ ሲ እንታይ እየ ገይረ? ኣብዛ ዓመት እዚኣ እንታይ ገይረ ኢለ ክሓስብ ከለኹ፣ ወላ ሓንቲ፣ ወላ ሓንቲ ምሕሳብ ስኢነ በቃ። እዚኣ ገይረያ ዝብላ ነገር ሲ ኣይመጸትን። እወ፣ እቲ ጸብጻብ እንድዩ ዝበዝሕ ኮይኑ። ክንዲ ኣብ ዓመት ሙሉእ ድኸውን ሲ፣ በብመዓልቲ ዝኾነ ጸብጻብ፣ እወ። ሽዑ ክትፈልጦ ትኽእል ኣብ ምንታይ በጺሐ ኣለኹ፣ ኣብ ምንታይ በጻሕኹን። ኣብ ዓመት ሙሉእ ዝኸውን ዘሎ ጸብጻብ ግን ክትዝክሮ ኣይትኽእል ኢኻ። እንተዘከርካ እውን ውሑዳት ኢኻ ክትዝክር። እቲ ዝኸሰርካዮ ክበዝሓካ እዩ። ንሳስ ሓቅኻ። እቲ ምጥፍኡ ግን ከምዚ ስጋዕ ክንድዚ ህልም ደብለና ዘሎ፣ ኣነ ገለ ካብቲ ዝሪኦስ፣ እዚ ናይ ቴክኖሎጂ ነገር ክጠቕመናን ክሕግዘናን እንድበልናዮ መሊሱ የጥፍኣና ዘሎ። እዚ ዝሓለፈ ሕጂ እዚ ኩዕሶ ክንሪኦ ከለና ሲ፣ ዋ፣ በቃ ሰዓትን ፈረቓን 2 ሰዓት ኣብቲ ኩዕሶ ጠፍእ ኣሎ። እዚስ ከማን ብመደብ ድገበርካዮ። ካልእ ዩቱብ ኮፍ ኢልካ ናይ ትሕልፎ። ቴክኖሎጂ ነገር ዘረባ የብሉን። ካልእ ተወሳኺ ኣነ ሓንቲ ናተይ ከዓ ዝሪኣ ከዓኒ እዛ ከርክበሉ እየ፣ ከርክበሉ እየ፣ ብጣዕሚ፣ ብጣዕሚ እያ እንታይ ዝበሃል ትገብረኒ ዘላ። ገለ ውንዝፎ ከርክበሉ እየ ብል። ዋ፣ ቀጽልዎ፣ እዛ ከርክበሉ እየ ስወ፣ ዋ። ኣነ እንዳተሰከፍኩኻ እየ፣ ክንደይ ሻዕ ከምዚ ርእስኹ ሕምሞ እንዳበልኩ እምበር፣ ሳ ደኣ እሞ ቀጽል፣ ደሓን ቀጽል፣ ኮሊፈካ ዶ? ሕራይ። ዋ። ኖ፣ ናይ ብሓቂ እሳሲ፣ ከርክበሉ እየ ዝበልኩስ፣ ከየርከብኩሉ ግዜ ሓሊፉስ። መሊኡ። ተኣኪቡ ኣሎ እሞ፣ ስለዚ ንዑታት፣ መሊኡ ዝተኣከበ ደኣ መሊኡ፣ ኣነ ባዕለይ ከዘክረካ እየ፣ መሊኡ ኣሎ። ናይ ሓቅኻ ዲኻ ትዛረብ ዘለኻ ሕጂ? ናይ ብሓቂ እየ፣ ኖ፣ ሕጂ ደኣ በቃ ወላ ከማን ዝሓስብ ዘለኹ መዓልታዊ መደበይ፣ ምሸት ምሸት ሲ እንታይ ገይረ ሎማዓንቲ፣ መዓልቲ እዚኣስ ብምንታይ ሓሊፋ ኢለስ እናጸብጸብኩ ክሓልፈን እየ ዝሓስብ ዘለኹ። ድሮ እውን ሕጂ ጸባጸብ እየ ዘለኹ፣ ዳርጋ ጀሚረ እየ ኣለኹ። ሕጂ እሞ ጽናሕ እሞ ሲኒ ክነግረካ። ትጻወት ዲኻ ዘለኻ? ናይ ሓቅኻ ኢኻ ትዛረብ ዘለኻ። ናይ ብሓቂ። ብጣዕሚ ብዙሕ ግዜ ኣልዒለልካ ነይረ እየ፣ ድሓር ግን በቃ እዚኣ ከተሕምመና ኢለ እየ ገዲፈያ እንዴ እዛ ርእስቲ እዚኣ። እያ ናይ ብሓቂ። ምክንያቱ ሲ እቲ ግዜ ዝጠፍእ ከም ዝበልክዮ ብኸምኡ ወዲ ከምኡ እዩ። ድሓር ኮምፕሊትሊ ይጠፍእ፣ ወላ እውን ክሳዕ ዘይምስራሕ ኢኻ ትኸውን። ምክንያቱስ ምስ ተኣከበ ምስ ረኣኻዮስ በየን ከም ትጅምሮ ይጠፍኣካ። መሊኡ ኣሎ ከምኡ ደኣ እወ። ጽናሕ እሞ ጽናሕ ከማኣ ኢልካ ከ እዛ ሓሳብ ከይረሳዕካያ ከለኻ መጻኹ። እዋ። እዋ። እንካ ሓደ። ዋ። በቃ ጽናሕ ጥራሕ። ዋይ፣ ክንደይ ክኸብድ እዩ። እንካ እዚኣ ከኣ ኣላትካ። ደሓን ኣብዚ ክገብረልካ እየ፣ ከይትርስዖ። ኣብዚ ክገብረልካ እየ። ኣሎ ካልእ ከኣ። እዚኤን ኣለዋኻ፣ ካልእ ከኣ ኣሎ። ተሰኪመ ዘይክእሎ ኣነ መሊኡ ኣሎ። ዋይ፣ እንታይ ዝበለ መዓልቲ እዚኣ ዳ ጽብቕቲ እንድያ። ካልእ ኣሎ መሊኡ። በቃ ብሓንሳእ ከምዚ ዓይኒ ክውልዕ ኢሉ ገለ ገለ። ዋ፣ ክንደይ ዓመት ድዩ ኮፍ ኢሉ? ገሊኡ መእከቢ ደሮና ኮይኑ፣ ገሊኡ ገለ። ኖ፣ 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 ጽንሕኒ እሞ፣ ዋ። እሞ ብሓደ ኣፊቱ ኩሉ ሕጂ ዶ ክገብሮ? ኖ፣ ኖ፣ ዋ፣ ሕጂ፣ ሕጂ፣ ደሓን ተጀመርካ እንታይ ጸገም ኣለዎ? ካብ ከርክበሉ እየ ኢልካ እኮ ኢኻ ባዕልኻ። ኖ፣ ኖ፣ ደሓን። ትጅምሮ፣ ግን ሲ እምበር፣ ኖ፣ እንታይ ይባል ግን? እቲ ዴት ከመይ ድኻል ምስ ካብ ደኣብየኪ፣ ንኺድ ብሓንሳእ ነምጽኦም ኣብዚ ነቕምጦ። ደሓር ኣብዚ ንሰርዖ። ምስ ካብ ደኣብየኒ ክነግረካ ዶ? ከመይ ጌርና ከነምጽኦ? እቲ ሓጹር ኣሎ። እሱ ርኢኻዮ ኣለኻ፣ ክንደይ ዓመት የለን ኮይኑ ኣሎ። ኣይበልኩን እኮ። ኖ፣ ኖ፣ ግን ሕሰቦ እሞኒ፣ እቲ ሓጹር ሲ ከምዚ ከርክበሉ እየ ይጽንሓለይ ትብሎ ነገር ከማንስ ኣይኮነን። ቆልዑት ወጺኦም ደገ ከይጻወቱ ከማን ብዘይ ብኣና እኮ ክጻወቱ ዘይክእሉ። ከልቢ መጾም ካብ ጎረቤት ካብ ገለ ገለ ኣቱ፣ ከመይ ጌርካ ቀሲንካ ኣብ ደገ ጻወቱ ኣለዉ ኢልካ ክትገድፎም ትኽእል? እንታይ ደኣ ትርጉም ኣለዎ እሞ ሓጹር ምህላው? ኣነ እኮ ሕራይ ኢለክስ የለን ከ ኣይበልኩን እኮ። የለን፣ ኣሚን፣ ኣነሲ ኢለ እየ እዛ ትጽንሓለይ ወይ ከዓ ከርክበሉ እየ ሲ ብጣዕሚ እየ ዝሽገረላ። ግን እዋ። እዚኣ ሲ ሕሰብ እየ እሞኒ፣ እዛ ናይ ሓጹር ክንደይ ኣላ? 6 ወርሒ? ኣሚን፣ ነዊሕ ኣይኮን ኣይበልኩን እኮ። 6 ወርሒ ድዩ ሓጺር ኮይኑ? 6 ወርሒ ከ ኣይኮነ። ጽናሕ፣ ጽናሕ፣ ጽናሕ። ኮቪድ ካብ ዝጅምር ጥራሕ ከመይ ገይሩ ኣሎ? 3 ዓመት ኣቐሪባ ኣላ ንሳ። ኣየንቲ? እቲ ሓጹር። እቲ ናይ ኮቪድ ግዜ ደምሲስካዮ ዲኻ? ድሕሰብ? ኦ፣ እሱ ይሕሰብን እዩ። ከምኡ ተኾይንካ ንስዎ። እምበር ክንደይ ገይራ ኣላ ናይ ሓቂ? ክንድኡ ገይሩ ደሓር ኣሎ? ክንድኡ ኮይኑ። እሱ እኮ እዩ ጽባሕ ከርክበሉ እየ ክትብል እቲ ግዜ፣ እሱ እኮ እዩ ከሕስበኒ ጸኒሑ ንዓይ መጀመርትኡ እውን። ደሓር ከኣ እታ ማይ ጥብጥብ ትብል ዘላ ከኣ ኣላ። ማይ ጥብጥብ ትብል ዘላ ኣብታ ናይ ሻወር። ምዃን ሕጂ እሳ፣ እወ፣ እሳ ከኣ ኣላ። እሳ ከኣ ደሓን እያ። እሳ ሕጂ ሲ ካብ፣ ዋ፣ ሰሙን እኮ ትሓልፍ ኣይመስለንን። ኦይ። እሳ ሕጂ በብቑሩብ እንዳመሰለ ጥብጥብ ንምንታይ ንኸፍል ክንድኡ እቲ ማይሲ? ካልእ ከኣ ካብኣ ዝገደደት ከኣ እታ ንዓ ደኣ ሕጂ ኖ፣ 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 ኖ። ጀሚርካያ ከለኻ ኩለን እየ ክነግረካ። ኣይተኣመኑ እኮ ይበልኩን፣ ግን ሲ ባዕለይ እባ ነገር ኣምፅኤ። ከይንርስዐን፣ ጽናሕ፣ ጽናሕ፣ እዛ መሕጸቢት ከኣ ኣላ። ኦኬ፣ እዛ ከኣ ኣላ። እሳ ከኣ ሕጅስ ሕሰቦ እሞ፣ ኣብዚ ኮፍ ኢላ ከላ ሰኣን ምዕራይ፣ ሰኣን ሰሙን ሰሙን ደገፍቲ ከይደ ክሓጽብ ገለስ። ግዜና ከማን ኣጥፍኣልና ኣሎ። ካልእ እትረፍ። እሱ እንዳሓጸበ ከሎ ካልእ ነገር ክንዲ ንገብር፣ ኣብቲ ከይድካ ተሓጺብካ ክትመጽእ ገለ። እዚ ሲ ኣጆኺ። እንታይ እሞ፣ ሕጂ ኣተንፊሰ እንደ ዘለኹ። እዚ ኣጆኺ። ቀልጢፈ ጣዕ ጣዕ ከብለን እየ። እዋ፣ ኣብለን ደኣ በጃኻ። እቲ ጸገም እኮ ርኢኻ ኣለኻ፣ እስኻ እኮ ወላ ሓንቲ ዘይትኽእል ኔርካ ተትኸውን፣ ኣምጺና ጉሑፍ መበልናየን ወይ ካልእ መምጻእና ቅብጽ መበልና። እስኻ ግን ኣምላኽ ከመይ ዝበለ ህያብ ሂብካ ኣሎ። ብጣዕሚ ክእለት ኣለካ፣ ነገራት ተዕሪ ትኽእል፣ ገላ ትገብር ትኽእል። ከተሐጉሰኒ ክኢላ። ናትካ እዩ፣ እንታይ እሞ ከሐጉሰካ፣ ተዋሂብካ ኢኻ። ግና ዝተጠቐመሉ። ተኽሊኑ ሓወይ ንዓ ይዕርዮ እኮ ምበልክዎ ነይረ። ከምኣ ክብለካ ከለኹ ኣይትፈትዋን ኢኻ። እንታይ ገበረ ወ? ማለት ሲ ንዕኡ ከዓ ሜስኪ እንታይ እዩ ዝበሃል? ኣነ ከለኹ ሲ ከምኡ እንዳበልኩ እዎ እሞ ከምኣ ስለ ትብለኒ ንዕኡ ከይበልክዎ ሱቕ ኢለ። ንዓኻ ከዓ ክጽበየካ ገሊኡ ኣዋርሕ ገሊኡ ዓመታት ትሓልፈና ኣሎ። ወይ ጉሕፍ ኣቢልና እቲ ዝሒዘልና ዘሎ ቦታ ንገድፎ። ኣጆ፣ ሕጂ እዚኣ ኣነ እውን ባዕለይ ኣንቂደ ስለ ዘለኹ ነዚኤን ጥራሕ ከምዛ ዝበልኩ መደብ እንዳውፃእና በቃ። ኣብ መመዓልቱ ድማ ቸክ እናገበርና ነዚኤን እዚኤን ከፅረየን እጆ። እዋይ ብሩኽ መዓልቲ፣ እዚኣ ፅብቕቲ። ኣብ ሂውስተንን ከባቢኣን እትነብሩ፣ ስንኹም ድማ ብቡን ብሻሂ ወይ ብመግቢ ብጫ ንዝኾነኩም፣ ንስኒ ዘይጎድእ ኬሚካል ድማ ዘይብሉ ዘጻዕዱ መገዲ ኣሎና። ስለዚ ንዑ ኣስናንኩም ጸባ ምስልዎ። ትሬድሜል ክንገዝእ ኢና ዝደሊ ዘለኹ ሕጂ ኣነ። ንሳ እየ ደልየ ዘለኹ። እሞ እዛ ትሬድሜል እንታይ ተቕጥነኪ ድያ? ከምቲ ናይ ቀደም እንዳሸቀጠው ተብለኪ ማለት ድዩ? ምቕጣን መዓስ ኮይኑ እቲ ኤክሰርሳይዝ እቲ ትሬድሜል ዘድልየና ዘሎ? ምቕጣን እኮ ኣይኮነን፣ ጥዕና እዩ ዘድልየና ዘሎ። ቀጢን ኮይኑ ክንደይ ሕማም ተሸከመ ሰብ ከም ዘሎ ትፈልጥ ዶ? ረጒድ ኮይኑ ከዓ ሓንቲ ሕማም ዘይብሉ ሙሉእ ጥዕና ዘለዎ ሰብ ትፈልጥ ዶ? ምቕጣንን ምርጓድን እኮ ኣይኮነን ንጥዕና ዝመዝኖ። ኣነ ዝደሊ ዘለኹ ትሬድሜል ንጥዕና እዩ። ንስኻ ምቕጣን ጥራሕ ኢኻ ትርኢ ዘለኻ። ናይ ቀደም ለመን ሸጥ ዝበለት ቀጠን ዝበለት ትብለና 10 ግዜ። ሓቦስ ከም ዝብል ነይሩ። ኣነስ ስለ ዘበን በረበረ ብልዕሊ መርዕን ማዕረ ማዕረ ከይልፍልፋ ኢሎምን። በቃ ክሕዘኩ እኳ እየ፣ በቃ ይፍትን ኣለኹ፣ ግን ኣየ ክሕዘኪ ይከኣልኩ። ደሓን እስኪ እሞ እንታይ ጌርኪ፣ እንታይ ትገበርኪ ኣለኪ እሞ? ሪኤ ኣለኹ፣ እታ ትሬድሜል ሪኤ ኣለኹ ኣነ፣ እታ ትገዝእለይ። እንታይ ኣብ ስቶር ማለት ከድና ክንገዝኣ ማለት ድዩ? ኖ፣ ኖ፣ ሪኤ ኣለኹ፣ ብዚ ከርእየካ። ወይ እዚ ዘበን። ክትፈትዋ ኢኻ፣ ትሪኣ ኢኻ እሞ። ኣንቲ እንታይ እዚ ናይ ጎልጉል? ኩላቶም ኣብ ኩሉ ገዛ እያ ዘላ፣ ገርመካ፣ ኩሉ ሰብ እዩ ገዚእዋ። ረያ፣ እዚኣ እየ ደልየ ዘለኹ። ክንደይ ኢኻ ድያ ትብለላ እቲ ገንዘብ? ደሓን እዩ። 820 እንድያ ትብል ዘላ። ወይ ትሪ፣ 850። ናይ ታክሲ ተተወሲኹ 900 ገለ ገለ ትኸይዳ ማለት እዩ። ናይ ቡምልና ቸርችል ኢና ክጎያ ናዕርፍ ክገብራ። ተረኺብኪ ናይ 100 ቅርሺ ቅጥን ዝበለት ኣብኣ ኸድኪ፣ ትጎይላ ተረኺብኪ ናይ 100 በቃ ደሓን ክንገዝእ ንኽእል ኢና። እንተዘይኮይኑ ግና ቸርችና ብሙሉእ እዚ ጎልጎል እኮ እዩ ዘሎ። ጎልጎል፣ ጎልጎል ሃዘመዲ፣ ጎልጎል ዓይኒ ግደር እዩ እዚ። ዋ! እንታይ ጉድ እዩ ወደይ? እዚ ኩሉ ክንዘራረብ ኢልና፣ ከይሓረቕኩ ክዛረብ እየ፣ ኣይሓርቕን እየ፣ ክገድፎ እየ፣ ናይ ሓድሽ ዓመት ገለ ኢልካ ንክዛረብ እንጸኒሕካስ፣ ኦልሬዲ ሓሪቕካስ ክንረዳዳእ ኣይከኣልናን። ስለምንታይ ኢና ከምዚ ንኸውን ዘለና? ሕጂ ኣብ ምንታይ ዓሊብና? እንታይ መደብ ጌርና? ዝሕረቕ ምስ መጸ እኳ፣ ትሓርቕ እኳ እምበርሲ ከይሕረቕኒ። እሞ ሕርቃን ክገድፎ እየ ኢልካኒ። ኣነ ኸኣ ክዘራረብ ኢልና ኢና፣ ኸኣ ክንዘራረብ ደሊና። ሕጂ ኣብ ምንታይ ዓሊብና? እንታይ ክንገብር ኢና? ሓቲትክዮ ዘለኺ ሰማይ ለለይ። ደሓን ይርኢ ካልእ። እዋ፣ ኣታ ተኾሪና እንታይ ከለና መጺእካ ኸኣ መጺእካ ከለኻ? ዳተቋየቕኳ ዝመጽእ ጋሻ ኸኣ ጸላእኹ። እውይ፣ ኣታ መን ይመጽእ? እንዴ? እዋይ። ሓድሽ ዓመት። ርሑስ ሓድሽ ዓመት፣ ርሑስ ሓድሽ ዓመት። እንኳዕ ኣብፀሓና። ኣሜን፣ ኣሜን። ደሓን ዶ? Thank you። ደሓን ኢና፣ ኣምላኽ ይመስገን። እግዚኣብሔር ይመስገን። ከመይ ኣለኹም? ደሓን ዶ ኣለኹም? ሰላም፣ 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 ሰላም። ኣታ ድሕሪ ክንደይ ዓመታት ዶ ተራኺብና? ከመይ፣ ከመይ፣ ከመይ? ከመይ፣ ደሓን ዶ፣ ደሓን ዶ? ከመይ? ከመይ ከ? ሓድሽ ሰባት፣ ሓድሽ ዓመት። ኣሕቢሩ፣ ኣሕቢሩ። ስለዚ ሰላም ይብሉ። ከመይ ኣለኹም? ንበሩ፣ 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 ንበሩ። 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 ኣምላኽ ይመስገን፣ ኩሉ ሰብ። ንበሩ፣ ንበሩ፣ ንበሩ። Thank you, thank you። ከመይ ኣለኹም ከ? ከመይ ኣለኹም? ከመይ ኣለኹም? ስድራ ቤተሰብ። ከመይ ኣሎ ኩሉ ዓዲ? ደሓን ዶ ኣለኹም ስድራ? ደሓን እዩ፣ እግዚኣብሔር ይመስገን፣ ኩሉ ሰላም እዩ። ሰላም ኢልካ ትድውሊ ነርክስ ጠፊእኽና እኮ። ኣንቲ ጠፊኤ፣ ሎሚ ጽባሕ፣ ሎሚ ጽባሕ ክብል፣ ሓንሳእ ይመስየኒ፣ ሓንሳእ ገለ፣ ሓንሳእ ኣብ ስራሕ ኣለኺ ኢለ ገድፋ፣ በቃ። እንቋዕ እኳ ሎማዓንቲ ምኽንያት ጌርና ተራኸብና፣ እዛ ናይ ሓድሽ ዓመት። ዋ። እዋ። ኣብዚ ኾንና ጠፊና። ኣብ ሓደ ዓዲ ኣለና ንበሃል። ይገርም፣ ይገርም እዩ ብጣዕሚ። ያ፣ ያ፣ ያ። ናበይ ደኣ? ፊፋ ጽባሕ። ዮና። በልከ። ጽቡቕ ኣለና፣ ከመይ ኣለኹም? ደሓን ዶ ኣለኻ? ሰላም እዩ። ሰላም እዩ ኩሉ? ስራሕ? ስራሕ ደሓን እዩ፣ እግዚኣብሔር ይመስገን። ያ። ኣቲ ዘለኺ። ቴሌቪዥን ንርኢ ኣለኹ። ዋ፣ ኣጥፍያ እስኪ። ኣጥፍያ መዘጋሪ። እፊ፣ ይርኢ ኣለኹ። ኣጥፍያ። ስለምንታይ? ሓንሳብ እሞ ኣጥፍያ። ክንደይ ሻዕ ጸዊዐኪ? ያ። መዓስ ኣትሒዘ ኸኒ ተስኢ ዝበልኩ። ክንደይ ሰዓት ዲኺ ትድቅሲ? ደኺመ ነይረ፣ ፈተና ነይረ። እሞ ክንደይ ሰዓት? ሕሰብዮ። ሙሉእ ለይቲ 12 ሰዓት። ወስኹሉ። ብመደብ እኮ ደቂሰ። 20 ሰዓት ትድቅሲ? እሞ ደኺመ ነይረ። ሰብ ኣእምሮኡ ክሰርሕ ተኾይኑ ግቡእ ሰዓቱ ደቂሱ፣ ግቡእ ሰዓቱ ተሲኡ፣ ተመሊሱ ይዕርፍ ንፈልጥ እምበሪ፣ ደኾል 20 ሰዓት። እንታይ ክገብር ክትስእ? መደብ ኣይነበረንን ክትስእ። መደበይ ዝነበረ ድቅስ ኢሎም ኣንቲ። 18 ሰዓት፣ 20 ሰዓት ደቂስኪ። ንኽትዳለዊ ክንደይ ሰዓት? 2 3 ሰዓት። መዓስ ኢኺ ክትበጽሕዮ? ኩሉ ግዜ ክነርክበሉ ኢና። ንመዓስ? ዕረፍቲ ገዲፍካ ምሳሕ። ምስ ከደ ግዜ፣ ሕጂ ሓድሽ ዓመት መደብ ንገብረሉ ግዜ። ሕጂ እንታይ እዩ እቲ ፕላንኪ? እንታይ እዩ እቲ ፕሮግራምኪ? ኣብኡ እትውዮ እዚ ትገብርዮ ዝነበርኪ ሕጂ ናይ ድቃስ ግዜ፣ ናይ ሰዓታት ተጥፍእዮ ግዜ። ኖ፣ ስለምንታይ ከእትዎ? እንደይገብሮ ነገር ስለምንታይ ሬዞሉሽን እገብሮ መደብ ኣለኹ? ስርዒ፣ መደብ ግበሪ። ኖ፣ ኖ፣ መደብ እሱ ስርዒ፣ ሰዓት ዕረ። ኣነ ናቦኽን ሕጂ መደብ ጌርና ኢና። ናይ ዓመትና መደብ። ሕጂ እሱ ኢና ክንገብር ጸኒሕና። ኩሉ ራስ ከይነገርክኒ መደብኩም ኦልሬዲ ይፈልጦ እየ። ናትክ ናይ ባባን ኩሉ ግዜ ዓመት ዓመት እንዲኹም ትደግምዎ። ናይ ባባ ፍሉጥ እዩ። ዳርጋ ኣይነበርክን። ቴሌቪዥን ኣይርእን እየ፣ ካብ ውሑድ እየ ክብል እዩ። ካልኣይቲ ከዓ ክሰማማዕ ክጅምር እየ ክብል እዩ። ፍሉጥ እዩ። ናትክ ከዓ ኤክሰርሳይዝ ክገብር እየ፣ ጥዕናይ ክሕሉ እየ፣ መግቢ ከዓ ሓዱሽ ነገራት ክሰርሓልኩም እየ። እዚ እኮ ክንደይ ግዜ ዝሰማዕናዮ፣ ዓመት ዓመት ኢኹም ትብልዎ ዘለኹም። እዚ እኮ ልክዕ ከም ተስፋን ሃፋን ድብልዎ ልክዕ ትገብርዎ ኣለኹም። ዓመት ዓመት ንዘይትገብርዎ ነገር 10 ግዜ ትምድብዎ። ኣቱን ወፅእ። እንታይ ደኣ? ሱሳ፣ እንታይ ደኣ? ሱሳ ኣነ? ወዋ፣ ሱሳ እንታይ ደኣ? ያ፣ ያ። ኣለና። ኣምላኽ ይመስገን። ከመይ ኣለኹም ከ ንስኹም? ደሓን ኢና። ኩሉ ስድራ ደሓን ድዩ? ኣይ፣ ሰላም። ኣይ፣ ፊዮና ሽኮር። Happy New Year. Thank you. Happy New Year. ደሓን ዲኺ? ደሓን ዲኺ? ከመይ ኣለኺ? ሃይ፣ ማ። ደሓን ዶ ኣለኺ? ሃይ፣ ዳድ። ከመይ? ከመይ? ጽቡቕ፣ ደሓን ደሓን ዶ? እግዚኣብሔር ይመስገን። ግርም፣ ግርም። ጽቡቕ። ከመይ ኣሎ? ዕረፍቲ ከመይ ይገብር ኣሎ? ኩሉ ተወዲኡ፣ ሕጂ ፈተናታት ዕረፍቲ እየ ዘለኹ። That's good, that's good. ጽቡቕ። ኢንጆይ ትገብሪ ኣለኹም? እወ፣ ብጣዕሚ። ጊላዝካ ሓወይ ደሓን ዶ? ሰላም ኢና፣ እግዚኣብሔር ይመስገን። እንታይ ደኣ ኢኻ ዝና ኣብዚሕካ ደኣ ደይ ጠባይካ? እዋ። ኣይ ኖ። ካብ መጀመርያ ርእየካ ሲ፣ ኣይከም ቀደምካ ሎማዓንቲ ተለዊጥካ ኣለኻ። ደሓን ኢና። ወላ ናይ ዝቁሪ ኣይኮን። ለለመ እውን፣ እ? ደሓን ኢና። ቁሪ፣ ቁሪ፣ ቁሪ ቁሪ ወሪድዎ። ትብላ ኢኻ? ቁሪ፣ ቁሪ ወሪድዎ ገለ። ቁሪ መፅእ ስለ ዘሎ ቁሪ። ቁሪ። ቁሪ ደኣ እስኻ ዋዕዋዕ እንዲኻ ተብላ፣ ቁሪ ከም ዘሎ እኳ ዘይተምስሎ። እዋ፣ ቁሪ ተመፂኡ ነቲ ዋዕዋዕ የጥፍኦ እዩ። እ? ቁሪ ተመፂኡ ነቲ ዋዕዋዕ የጥፍኦ እዩ። የዝሕለልካ? ገለ ሳላ፣ ገለ ሎማዓንቲ እንድዒ። ደሓን ድዩ ዓዲ? ለምለም ሓፍተይ ደሓን ዶ? ደሓን ኢና። ኣነ ርእየኩም ኣለኹ፣ እንታይ እዘን 7 ወርሒ ዲኺ ኢልክየን? ደሓን እንታይ? እንታይ ክነግሮም ደስ ከመይ? ዝብል ነገር እዮም። ኦ፣ እዚ ነገር ኣሎ ድዩ? ከምኡ እዩ ዘሎ መስል ኣለዎ። እቲ ናይ ዓመት ሪዞሉሽን ኢልና ሲ ነውፅእ ተባሂልና ዝተሰማሚዕና ኣውፂእና ሎማዓንቲ ሲ። ካብታ ቀዳ ሓንቲ ከዓስ ኣይሓርቕን እየ ኢሉኒ። ድሓር ንዛረብ ዛረብ ሓሪቑ። ዋ፣ ሎማዓንቲ ውፂእኻስ ሎማዓንቲ ሓሪቕካ? ኣይ ኖ። ኢለ በቃ ብኣይና ኣይሓርቕን እየ ኢሉ ሓሪቑ ኸዓ። ክሓርቕ እምበር፣ ሓዊ ላምባ ተደፊእካ ደኣ ክትሓርቕ እምበር እንታይ ደኣ? ክሓርቕ እምበር። ኣገባብ ጌርኪ ክትዛረብ ነርኪ፣ ኣነ ኸዓ ሓሪቐ። በጋብ ክትዛረብ ነርኪ። ኣይሓርቕን ኢልካ ድሓር መዲብካስ ብጣዕሚ ጽቡቕ እምበር። ጥራሕ ግን፣ ዝሕረቕ ምስ መጽእኻ ክትሓርቕ ዘይብልካ። እዋ። ዝሕረቕ ምስ መጸ ትሓርቕ። እዋ ግን ዘይደልያ ኸዓ ትገብር ማለት እዩ። ዝሕረቕ ኣብ ዘይመጽእ ኣለኻ። እሱ ደኣ ሰላም ማለት እዩ ዘሎ ማለት እዩ። ስለዚ መዓስ ደኣ ኣሎ እሞ እቲ ሪዞሉሽን ክሰርሕ? ዋ፣ ፈተና እኮ እያ። ተፈቲንካ፣ ሓቅኻ ዲኻ፣ ወላስ ወሲንካ ዲኻ፣ ኣይወሰንካን፣ ተፈቲንካ ሎም መዓልቲ። ያ፣ እታ ውሳኔ ሲ ኣብዚኣ ተድሊ። ኣብቲ ዝሕርቕ ነገር ክመጽእ ከሎ፣ ሽዓ ኢኻ ተድሊ። ኖ፣ ብዛዕባ ሬዞሉሽን እኮ ሓንቲ መጽሓፍ ኣንቢበያ ሲ፣ ስለምንታይ ኢና ኩሉ ግዜ ሓድሽ ዓመት ንጽበ? ኤቭሪ ታይም ሲ ግድን ሓድሽ ዓመት ክኾን የብሉን። ስወል እስኪ እንታይ ፍሊጥኪ ንስኺ ካብ ኖ፣ ኖ። ባባኻ ናይ ዓመት ክትመርጽ ከለኻ ዝኾነ ነገር ሲ፣ ፈርስት ኦፍ ኦል ዓቕምኻ ክኸውን ኣለዎ፣ ትገብሮ ነገር ክኸውን ኣለዎ፣ ብመደብ ክኸውን ኣለዎ። And then ከመይ ገይረ ገብሮ ኣለኹ፣ ተዘይሰሪሑ ሕጂ ኸዓ ስለምንታይ ዘይሰርሕ ደሎ እንዳበልካ እንዳቐየርካ ኢኻ ተማዕብሎ እምበር፣ ግድን በቃ ሓድሽ ዓመት ዓመት ሓደ ዓይነት ሬዞሉሽን ኢኹም ትገብሩ። ናትኩም ዳርጋ ብልበይ ኩሉ ፈልጠ። ኣንታ ከነይቲ ልብልብ እያ ሶል እስኪ። ጊላ እስኪ ሓወይ ዋ ፅቡቅ ኣላ፣ ኣነ ፈትየ ኣለኹ እዚ ሓሳባት። ከመይ ጌርክ ትፈልጥዮ ንሕና ድሕሪ ዝበልናዮ? ዋ ከይበልክኒ ምሽ ነጊረክ ኣቐድም ኣቢለ፣ ኩሉ ግዜ ዓመት ዓመት ሲ ኣይቅየርን እዩ ናትኩም። ግን ከዓ ስለምንታይ ኢና ደይ ንገብሮ ኢልኩም ሲ ደይ ተሓስብሉ። ግድን ካብ ሓድሽ ዓመት ክትፅበዮ የብልኩምን። ዓመት ሙሉእ በቃ ጌጋ ጌርኩም እንቲኣ ቀዳመይቲ ወርሒ ስለ ደይ ዓመት ሲ ዓመት ሙሉእ ኣይትቕፅልዎን ኣለኹም። ስለምንታይ? ኣብ ዝኾነ ግዜ ክትገብሮ ትኽእል፣ ክተማዕብሎ ትኽእል እዩ። And I don't know ዓመት ዓመት ስለምንታይ ትፅበዮ ኣይተረዳኣንን። ያ ሓቃ ሓቃ። ነጓለ ኣብ ሓድሽ ዓመት ሓድሽ ምዕራፍ ሓድሽ መንገዲ ሓድሽ ራእይ ስለ ዘሎ ኣብ ዓመት ኩሉ ግዜ መንግስቲ ንባዕሉ ከማንሲ ምልውዋጥ ይገብር እዩ። ክዕረ ስለ ዘለዎ ኢና ንሕና ካብ ሓድሽ ዓመት ክንቀያይር ብዙሕ ነገራት ንትልምን ፕላን ነውፅእ። ፅቡቅ እንደ ሞሪኻ እሳ ሕጂ እታ ምውፃእ ኣይኮንቲ እታ ፀገም። ሓድሽ መደብ ምውፃእ ሽዑ ፀገም የብሉን። ግን ነቲ ደውፃእካዮ መደብ እንድሕር ደኣ ብዝኾነ ይኹን ምኽንያት ተኾሊፍካ እንደገና ሓድሽ ዓመት ኣይኮንካ ትፅበ። ሕጂ ሪኢኻ ኣለኻ ኣብዚ ዓዲ እቲ ዝበዝሐ ሬዞሉሽን ደውፅዎ ሲ ዝበዝሐ ሰብ ደውፅኦ ናይ ምንቅስቃስ ኣካላት እዩ። ደይሳ ኣባይሰትና ሎማ ሓንቲ ነገር ፋሕ ፋሕ ደበለቶ እዛ ናይ ስፖርት ብላ ዘለኻ። ናይ ስፖርት ኦኬ፣ ሪኢኻ ፅቡቅ እንዲ ሞ ሪኢኻ። ትሬድሚል ክንገዝእ ስፖርት ክንገብር ኢለ እሳ እያ ሕረቐቶ። ብጣዕሚ ፅቡቅ ሓሳባት እዩ። ሪኢኻ ኣለኻ ከምኡ እዩ። ኣብ እቲ ሓድሽ ዓመት ሲ መደባት ኢኻ ተውፅኦ። እቲ መደብ ተውፅኦ ከምዚ ሲፈትሎ ፀንሐት ዓቕምኻ ክኸውን ኣለዎ። ስለዚ ኣብዚኣ ደረጃ እዚኣ ድሕዳ ብዛዕባ ንኣብነት ብዛዕባ ክንዛረብ ድሕዳ ኮይና ኣብ ናይ ስፖርት ሲ ትሬድሚል ክትገዝእ ኣለካ ድዩ ግድን? ዓቕምኻ ድዩ የፍቅደልካ ድዩ ኣይፍቅደልካን እዩ? ነዚ ትመዝኖ ሰዓታት ትሰርሖ ክሰርሖ ከተሓስቦ ሲ ዓቕምኻ ድዩ ዓቕምኻን? 4 5 ሰዓት ክሰርሕ እየ ንመዓልቲ እንተኢልካ ሲ ዓቕምኻ ኣይኮነን ማለት ሲ ክውን ኣይከውን እዩ። እስኻ ክልቲኹም ሲ ትረዳድኡ ክኾን ኣለዎ፣ ክትሓገዙ ኣለኩም። ኣብዚኣ እታ ምትሕጋዝ እያ። ሪኢኻ ከምዚ በይንኻ ክጎየ እንተበልካ ትጎይ ኢኻ፣ ግን ከም ካልኣይ ዘለካ ኣይትኸውን ኢኻ። ክትደክም ከለካ እቲ ካልኣይካ ኣጆኻ ይብለካ ንኺድ። ስለዚ እዚ ምትሕግጋዝ እዚ ዘለዎ እንድሕር ደኣ ጌርካዮ እሞ ሰዓታትካ እንድሕር ደኣ ብውጥን ኣምፂኻ ልክ ከም ዓቕምኻ ግድን ኣይኮነን 2 ሰዓት 3 ሰዓት ትሰርሕ። እቶም ካልኦት 3 ሰዓት ዝሰርሑ ሲ እስኻ ግድን 2 ሰዓት 3 ሰዓት ትሰርሕ ማለት ኣይኮነን። እስኻ ብ15 ደቂቕ ጅምራ፣ 15 ደቂቕ ሎማዓንቲ፣ ፅባሕ 15 ደቂቕ፣ ሰሙን 15 ደቂቕ ሰሪሕካየን እዚአን ኣብ ሂወትካ ሓዳሽ ነገር ስለ ዝኾና ፅቡቅ ኢኻ ትለምዶ። ብፍላይ ብፍላይ ኣብ ልምዲ ድማ ከምዚ ዝብልዎ ኣብዚ ዓዲ እንታይ እዞም መፅናዕቲ ዝገብሩ ኣብ ሂወትካ ሓድሽ ነገር ትእቱ ከለኻ እንተወሓደ እንተወሓደ 3 ሰሙን ኣከታቲልካ ክትገብሮ ኣለካ። ብድሕሪኡ ኣካላትካ ለምዶ፣ ኣእምሮኻ እውን ይቕበሎ እዩ። ንክትደጋግሞ ሲ ኣይፅግመካን እዩ፣ ልምድኻ ይኾነካ እዩ። ምንቅስቃስ ኣካላት ገለ የሰልችወካ እዩ ትብሎ ኢኻ እምበረይ ነዊሕ ኣይትኸይድን ኢኻ። ክትጅምሮ ክትቅፅሎ ገለስ የሰልችወካ እዩ። ሕጂ ከምዛ ዝበላ ወይ ክልቴኹም ብሓንሳእ ወክ ንግበር ኢልካ ክትከይድ ትኽእል ኢኻ፣ ገንዘብ ክተውፅእ ተዘይደሊኻ። ፅቡቅቲ። እንድሕር ግዜ የብለይን በይና ከዓ ስልችዋ ኣሎ ከምኡ እንተኢልካ ከዓ ካልእ እዚ ትሬድሚል ምህላው እውን ሓደ ፅቡቅ ፍታሕ እዩ። እሳ እንድሕር ሃልያ ኣብ ገዛ ወላ ቲቪ ኒውስ ዜና ዝከታተለላ ሰዓት እያ እዚኣ ወይ ገለ ትብላ ግዜ ንዓኣ እንዳረኣኻ ከይተፈለጠካ መተባብዒ እዩ ዝኾነካ፣ ከይተፈለጠካ ከዓ ነታ ኤክሰርሳይዝ ከዓ ትገብራ። እዚ ሓድሽ ዓመት ሲ ንሽዑ ሪዞሉሽን ንእክበሉ ጥራይ ዘይኮነስ ሪዞሉሽን ንገብሮ ነፍሲ ወከፍ ሓዳሽ መዓልቲ ሓዳሽ መዓልቲ እያ፣ ሓዳሽ ሀሳብ። ግን ሓድሽ ዓመት ክንፅበስ የብልና። ኩሉ ግዜስ ሓድሽ ዓመት ሓድሽ መዓልቲ ሓድሽ መዓልቲ እዩ ንዓና። ኩሉ ግዜስ ሓድሽ ሓሳብ ክህልወና ኣለዎ። ክህሉ ኣለዎ። እንዳተዓረየ እንዳተዓረየ እንዳስተኻኸልና እንዳዓረናዮ ንኸይድ ሲ ክህልወና ኣለዎ። ብኣገና ኣስተኻኸልና ንኸይድ። ፅብቕቲ መደብ እያ እምበር ንሕና ከዓ ክገርመኩም ንሕና ዋላ ክገርመኩም ከምኡ እንዳበልና ኢና መፂና። ከምኡ ኩሉ ሻዕ ኣሎ እንዲ ሓድሽ ዓመት ከዓ የባራብሮ እንዲ ነቲ ነገራት ሓሳብ ምምፃእሲ ይተርፍን እዩ ብሓድሽ ዓመት። ኣንቲ ወይ ዝን ኢልኪ ገለ ክትብለኒ ከለኻ ሲ ኣዝዩ ዘሕስበኒ ዝነበረ በቃ ጌና ኣዝዩ ዘሕስበኒ ዝኸብደኒ ነገር እንተሎ ግን ልዕሊ እቲ ኩሉ ካልእ ዝበልናዮ ብዛዕባ መንፈሳዊ ነገር እዩ። እቲ ዶ ክንብሎ ፀናሕና ኩሉ እዚ ከምዚ ክንገብር ኣለና ክንዕርዮ ኣለና ገለ ኩሉ ንናይ ምድሪ ነገር እዩ። ገዲፍናዮ ንኸይድ ነገር ኢና ክንዛረብ ፀኒሕና። ብዛዕባ ናይ ዘለኣለም ነገር እንድሕር ሓሲብናስ እንታይ ኢና ንገብር ዘለና ብዛዕባኡ? ንዕኡ ኢልናስ እንታይ ዋጋ ንኸፍል ኣለና? ብፍላይ ከም ስድራ ቤት ኮይና ምስ ቆልዑ እንታይ ነርኢ ኣለና? ንዕኦም እንታይ ንምህሮም ኣለና? እንታይ ይሕዙ ኣለዉ ንሳቶም? ልዕሊ እቲ ስራሕና ሲ ክንደምታይ ግዜ ነጥፍእ ኣለና? ካብትን ናብትን ክንጻፋዕ፣ ናይ ስፖርት ከይተርፎም፣ ናይ ገለ ከይተርፎም፣ ምስ መሓዝቶም ክጻወቱ ክንብል ገለ ብጣዕሚ ብዙሕ ግዜ ብጣዕሚ ንጻፋዕ ኣለና። ኣብታ መንፈሳዊ ነገር በጺሓስ እንታይ ኮይና እያ ግዜ ትጸበና ዘላ? ኣየናይ ሚዛን ዶ ይዓቢ? ኣይራኸብን እኮ እዩ። ኣይራኸብን እዩ። እቲ ሚዛኑስ ፈጺሙ ይራኸብን እዩ። እሞ ነየናይ ኢና ዝያዳ ዋጋ ክንከፍለሉ ዝግብኣና ዳ? እዞም ቆልዑ ኸ እንታይ ሪኦም እዮም ዝዓብዩ ዘለዉ? በቃ ብጣዕሚ እዩ ዝገርመኒ። ከም ስድራ ቤት ኮይንና ሲ ኣብዚ ዓመት ሙሉእ ሲ ክንዲ ምንታይ መዓልቲ ብሓንሳብ ኮይንና ጸሊና ቃል ኣምላኽ ኣንቢብና ኮነ ኢልና ንመንፈሳዊ ነገር ግዜ መደብ ጌርና ጌርናዮ? እንድዒ ተረኺብና እዩ። ከምዚ በቃ ኣብ ማኣዲ ክቕረብ ከሎ ንጽሊ፣ እሳ ጥራሕ ድያ እታ ጸሎት ሒዞማ ዝዓብዩ ዘለዉ እዞም ቆልዑት? መንፈሳውነት እንታይ እዩ? ትርጉም ናይቲ ህይወት ሲ ብምንታይ እዩ ዝርድኦም ዘሎ? እንታይ ኢና ንምህሮም ዘለናስ? በቃ ብጣዕሚ እዩ፣ እንድዒ ብጣዕሚ እዩ ዝኸብደኒ ክሓስቦ ከለኹ። ሓቂ ከለኺ ኣብዚኣ ሲ፣ 100% ሰማማዓኪ እየ። እቲ ንሕና እንገብሮ ዘለና ሲ ኣየናይ እዩ ዛይድ እንተ ደኣ መዚንና ብኡ ጌርና ክንዕቅን ንኽእል ኢና። ከም ትብሎ ጽናሕኺ እቲ መንፈሳዊ ነገር ንገብሮ ውሑድ፣ እቲ ስጋ ንገብሮ ዘለና ድማ ኣዝዩ ብዙሕ ይኸውን ኣሎ እሞኒ ጠፊእና ኣለና። ጠፊእና ኣለና። ኣተኩሮና ቀንድስ ኣብቲ መንፈሳዊ ነገር ክንድኡ ልዕሊኡ ከማንሲ ንዕኡ ኢና ክንምህሮም ዘለና። በቃ ሕጂ ኣነ፣ ብጣዕሚ ዝደልዮ ዘለኹስ ንስኻ ከተዳልዎ ኩሉ ነገር ምሻሎ ንስኻ ከም ርእሲ፣ ኣዳሊኻ ክትመርሖ ሽዑ ኩላትና ኸዓ ምሳኻ ንኸይድ ስሩዕ ዝኾነ ናይ መንፈሳዊ ትምህርቲ ንገብረሉ ጸሎት ንገብረሉ ግዜ ብሓንሳእ ክህልወና። ብጣዕሚ እየ ደመስግነኪ። እዚ ኩሉ እዋን ከይተሓለልኪ ንዕኦም ትገብርዮ ዘለኺ ብፍላይ ኣብቲ መንፈሳዊ ነገር ብጣዕሚ ጽቡቅ ክትገብር ዘለኺ። ኣነ እየ ዝጎድል ዘለኹ፣ ኣነ እየ፣ ዘግድዓኪ ዘለኹ። ኣነ ድማ ኣለኹ ጎንኺ። መደብ ምውፃእ እንተኮይኑ መደብ ከውፅእ እየ። ኣብቲ ናይ ጸሎት ናይ ቃል ኣምላኽ ምንባብ ኣብኡ እውን፣ ብመደብ ተሰሪዑ ከም ድኸይድ ገብር እየ። ብዙሕ መደብ እንድዩ ወፂኡ ዝተርፍ ሓድሽ ዓመት ተባሂሉ ይወፅእ ተርፍ እንድዩ። እዛ 2023 ግን ዝተረፈ ነገር ይትረፍ፣ እዚኣ ግን በቃ ክተርፍ ዘይብላ ነገር እያ። ኣነ ዝደልያ ንዓና ንስድራና ዝደልያ ነገር ኣብ 2023 ሓድሽ ዓመት ኢልና ክንጅምር ከለናስ እዚኣ በቃ ልዕሊ ኩሉ ንደቅና ንሕናስ እቲ መንገዲ ፈሊጥናዮ ተቐቢልናዮ ኣሚንና ንብል ኣለና። ደቅና ከፅባሕ ንግሆ ኣብ ገዛ ተዘይሒዞም ኣይሕዝዋን እዮም። ምስ ዓበዩ ቃል ኣምላኽ ከይፈለጡ ጸኒሖም ሕጂ ንዑ ተምሃሩ ተይልካዮም ከቢድ እዩ። ገና ንኣሽቱ ከለዉ ጻዕዳ ከሎ ኣእምሮኦም ነፃ ከሎ ግን እዚ ናይ ስድራ ቤት ኮንካ ብሓንሳብ ቃል ኣምላኽ ብሓንሳብ ምንባብ፣ ጸሎት፣ ምጽላይ ክመሃርዎ፣ ክለምድዎ እቲ ልምዲ ሒዞሞ ከዓብዩ ብጣዕሚ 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 በቃ እሱ ልዕሊ ኩሉ ካልእ ነገር እዩ ከተሓሳስበኒ ቀንዩ። ናይ ሎም ዓመት ሪዞሉሽን ናሳ እያ። ንዓ ቃል ኣምላኽ ነንበሎም ንዓ ከምዚ ንግበር ትለኒ ከላ ኣነ እየ ገለ መለ ዝሕዘኒ በቲ ናይ ስራሐይ ወይ እውን ናይ ገለ ናይ ገዛ ገለ ክገብር ኣነ እንታይ ዝበሃል ድኸውን ነታ ግዜ ሲ ፍልይ ኣቢለስ ነታ ኣምፅያቶ ዘላ ሓሳባት እሞ ከዓ ንምዕባይ ደቅና እዩ፣ መንፈሳዊ ነገር እዩ። ሕጂ እዛ ዓመት እዚኣ ናብኣ ኢና መዲብና ዘለና። ያ። ክገርመካ ከዓ እዛ ስኻ ጥራሕ ግዜ ኣይኮንካ። ኣብ መብዛሕትኡ ስድራ ቤት ክሰምዖ ከለኹ ኣብ ሰብኡት እያ ዘላ እታ ጸገም። እቲ ጸገምና ዳ እንታይ እዩ? እቲ ጥቕሚ፣ እቲ ኢምፖርታንስ፣ እቲ ጥቕሚ ናይታ ብሓንሳእ ከም ስድራ ቤት ኮፍ ኢልካ፣ ግዜ ምሕላፍ ብቃል ኣምላኽን ጸሎትን ገለሲ እንድዒ ከምቲ ካልእ፣ ናይ መዓልታዊ ናይታ ኣደ ምስቶም ቆልዑት ትገብሮ ትውዕል ስራሕ ከምኡ ግዲ ኮይኑ ዝርድኦም እንዲ ኮይኑ እንታይ እዩ ግዜ ከጥፍኡላ ንዓኣስ ዘይክእሉ። ንደገ ሓፈፅ ሓፈፅ ንብል ማለት እኮ። እሱ ናብቲ ስራሕ ናብ ገለ ስራሕ። ጥራሕ እቲ ኣእምሮ ሲ ስራሕ ብኻልእ ነገር ተታሒዙ ስራሕ እቲ ኣብኣ ትኽፈል ዋጋስ በቃ ትኸብዶም ብጣዕሚ። ቆልዑት ከዓ ምምሃር ከባድ ኣይኮኑን ዋጋ ዝደልዩ። ትኾኖም። ቆልዑት ክርእዩኻ እዮም ዝደልዩ። ክርእዩ እዮም ዝደልዩ። እሳ እንድያ ደኣ። ንስኻ ክትገብሮ ክርእዩኻ ደልዩ። ያ። ንዕኦም ከዓኒ ኮፍ ኢልካ ቅድም ንስኻ ባዕልኻ ክትጅምረሎም እዮም ዝደልዩ። ዋላ እሶም ኣይግበርዎ ከማን ንዓኻ ሪኦምካ ከማን ካብቲ ምርኣይ ከማን ብዙሕ ይመሃሩ እዮም። ይመሃሩ። ምክንያቱ ፅባሕ ንግሆ ምስ ዓበዩ ኮኒ ምስ ዓበየስ ከማኻ ኮይኖም ኣይትምልከቶምን እያ ማለት እኮ እዩ። ኣብ በይንኻ ተንብብ ትኸውን፣ ትፅሊ ትኸውን፣ ዝፈልጥዎ ነገር የብሎም። እታ ዝርእዩኻ ግን ኣቦናሲ ነፃ እዩ ካብ ምንባብ ምፅላይ ገለ ነፃ እዩ እቲ ህይወቱ ኢሉ እዩ ዝርድኦም። So ብፍላይ እቲ ወዲ እንድሕር ደኣ ናይ ኣቦኡ ኣብነት ተኸቲሉ ዓቢ ኣሎ ኮይኑስ ፅባሕ ንግሆ ንዕኡ ከዓ ምፅላይ ኣይንታዩን እዩ ማለት እዩ። ምክንያቱ እታ ኣብ ውሽጢ ጥኻ ኮንካ ትገብራ ይሪኣን እዩ። እታ ብሓንሳእ ኮንካ ትገብራ እዩ ድርኢ ቆልዓ። ሕጂ ኣብኣ ተባሂልና ኣለና ነዛ ዓመት እዚኣ። ብጣዕሚ ጽቡቅ። ግን ናይ ዓመት ጥራሕ ንዓና እውን ኣይኮነትን ጽቡቕቲ እያ መቸም። እዚኣ ጽቡቕቲ ስታይ እዋ፣ ጌርና ኩላትና ከም ኣብ ሓንሳእ። ክንውስኸላ ኢና። ዋ፣ ብጣዕሚ እንኳዕ ደሓን መጻኹም። እዚኣ ሲ ንዓና ክትብልዎም መጺኹም። እዛ ዓባይ ትምህርቲ ኢኹም ሂርኩምና። ኩሉ እዩ ንኩሉ።